ቅዱስ ሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወዚያጋስ ወንጉሰ ነገሥት አምላክ አንተ ለኩሉ ዘስጋ ለኩሉ ዘነፍስ ንጽዋ ከነነ በከመ መሐረነ ቅዱስ ወልድከ እንዘ ይብላ አንተ መሰሰበ ጸልይ ከመ ዝበል ሐረ አምላክ መሐረኒ ይቅረበ ሀለ አምላክ ረበለልና ሰዓት መዓልት ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባርኸልና መንፈስካ አምርሐና ኃይልካ ደግፈና ግብርና ሓዲካ ታዕርቀና ከም ምሕረትካ እምበር ከም በደልና ይትኺደና ጉባኤና ባርኸልና ንጽልዮ ጸሎት ኣብ ቅድሚኻ ቅቡል ንስኻ ትሰምዖ እንመሃሮ ቃልካ ድማ እና ሰሚዕና ክንነብረሉ ክንምርሓሉ ገርና ድማ ክንጸድቀሉ ኣምላኽና ንስኻ ሓግዘና መንፈስካ ምርሓና ብሓይልካ ደግፈና ግብርና ሓዲካ ታዕርቀና ካብ ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእቱ ኩልና ድማ ፀበቀልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፀናንዓልና ተጨኒቆም ዘለው ርህወሎም ፀሚዮም ዘለው ንስዓዮም ብስጋብ ነፍስታ ስርትሃዮም ፋሕ ዝበሉ ድማ ኣክቦም ኣብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትካ ሃልወና ሰማያት ክነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና እና ንዝበደሉ ናብደለው ካብ ዝሓደ ክዳን ለበደለ ራእሰ ኣብ ክፋድ ህበና እምበር ኣብ ፈተና ይትጥቁኒ ንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሉ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጌታ ሰራዊት ሰላም ለክሉ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ርኾም ተጸጋ እግዚኣብሔር ምሳኺ እዩ ኦፍስት ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረ እግዚእነ አምላክነ መድኃኒነ ኢየሱስ ክርስቶስ ካኒከ ቀናት ስራያት ድምፃት ያበሳሉ ለብርከሳት ብርሃን አንቱማ ብየ ቀናት ወይ ዲያቆናት ሮን ሳድጎ ህፃናት በበስ መከም ኩንፍታኑን ጣኔ ረሰንስ ብሏን ስሜ ዚየ መሐረነ ክርስቶስ መልዓ ሰጥቷል ዚየ መሐረነ ክርስቶስ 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 ከመን በእንተ እግዝእትነ ማርያም መሐረነ ክርስቶስ መልዓ ሰጥቷል በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ናይ ደቂ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንገበረልና የረባሃል እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ንመስግነሎና ሰዊርናን ረዲኡናን እዩ ሓሊቡናን ኣቕሪቡናን ተቐቢልናን ተማዕቂቡናን ኣፅንዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ እጆም በዛ ቅድስ ስዕለ እዚኣን ብኩሉ ዘመን ሂወትናን ፍጹም ሰላም ክሕልወና ኩሉ እዚ እግዚኣብሔር ኣምላኽናን ልምነለና ወጎይታና እግዚኣብሔር ኩሉ ትሕዛቦን ጎይትና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕካናን ክሳዕ እዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና ወጎይታ ይቕረበለልና ቁመፍቀር ሰብ ስለ ዝልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ሂወትናን ንዓኻ ብምፍራቅ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ግብርን ዝኾነ ኩሉ ግብሪ ሰይጣንን ምክሪ ኹፋእ ሰባትን ምልዓል ፀላን ጎይታ ካብ ኩሉ ህዝብኻ እውን ካብ ዝርያ ዝቅዱስ ቦታ ዝውን ኣርሕቕ ትጥዕምን ዝሓሽን ኣዘልና ተመነን ቅርቢትን ኩሉ ሓሊ ፀላን الرجس سلطان ذهب كان نسخة ما خب كله فؤاد حنن قال عنا برنا فتنا يتونا حد ودخا قويتنا ملغنا مدحنا نسكرسس من تفقد سبيل بزقوبر محرتين قرتان مسخة معرمهم زغنه من فز قدس المسكانة صنعت لك على من كل سعن يزال علم من نين السحاز خلاص مزمر حمسان حد وامله خمسة لخام حرن خام تعبير أخا بس عدمسس
كوا سيسبب عصبنا كبحاتي وناسرني أنا بس أيفلت اللهم ما حتياتي كل جزء بكم أيوب جرى بخاص عدل فرعون سوى كانت كرس أنا أخا ترى بدلكم أو كل مخاك يجور كل نبأ بس أتولدكم مكاب حتيات فلسطين إننا حكوا وشرات أبو أنتم مهارن أنتم تصرف تستعمل ذات فيني عبرتك تحضر طبعا نتنطط كتري ناسم تحقق ساس هتانا حقق سناس مع أن بس كاب حتياتي كله نبذل لعب صيد دمس سوى أملاك قريب بفترة ليس أنا من فلسطين أو سهلس أبغى كايدر أبغى بس من فقال إني من فلسطين فلن ما قد لقى نفس مرمية قد أنا بغى أملاك من حنيك وداد ما نقدر ثاني صرت ويتا في مسكانا فنكرس كنا فريق فت مسوات باب لك أن أنت زي كل مرة كل كان رف مسوات مرة رايت وكوني خم مسوات أملاك سور منفسي وأملاك نسور كل بايت ونقوني كم سجى حسن هيك كاتيات يرسل من الدق شو مسوات صدق بزحر مسوات باك لك أيوب شو هم مسوي خارح أيوم هالليل ويا صلت جزيرة أسن كرسون جزين أملاك مسكانا أقول أتيك حد قال لك لمنهم اللي هو يسمع لنا أبونا بملاك سلام مزمور 130 حبتنا رزنت مزمور 130 حدن حاونا دكتور كفلاي مزمور 130 كلتن حبتنا تمنيت مزمور 133 حبتنا ملو مزمور 137 134 أنا خبصة هي أبونا بملاك سلام مزمور 138 حبتنا رزنت مزمور 140 حدن حبتنا ملو مزمور 140 كلتن حاونا دكتور كفلاي مزمور 140 شديشن مزمور 140 شوعتنا أنا خبصها حبتنا تمنيت عويلك مزمور 140 شمونتن كتب سهلنا أخي ميتي خزل لك حبتنا تمنيت الراي سمعتنا لنا حاولنا دكتور كفلاي مزمور أبيت الرايش مزمور مبل 148 هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ንዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዝዙ ተፈጢሮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቁን ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ወብላን ኣቱም ኣኽራንን ክራቢትን ኩልኩም ፈረይቲ ኣዋምን ጻሕድታትን ኩልኩም ኣራዊትን ኩልኩም እንስሳን ለመም እትብሉን ነፈርቲ ኣዕዋፍ ነገስታት ምድርን ኩልኩም ኣህዛብን መሳፍንትን ኩልኩም ፈረድቲ ምድርን ኣግባዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐረቦ ህዝቢ የመስግኖ ኣሎ ሃሌሉያ ሃሌሉያ مين هالليلويا الهوت يسمع لنا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስሞን ዝበሃል ሰብ ንኣምላኽ ዝፈርህ ንፅንዕ እስራኤል ምስልተ ነበረ መንፈስ ቅዱስ ድማ ነበሮ እቲ ነሲ እግዚኣብሔር ከይራእዮ ሞት ከም ዘይርኢ ድማ
المنفس كل سجل كل النبات المنفس أنا في المقدس مسيح ولدنا يسوع سلطان كم ساعة الضبط ولا ساعة وسم عندنا أبيد حقوقنا أملاكون كم جدنا بلا بارك ووضوي شيء نتنازع من بلاد برهان نهز بغاسر على كبرت فونا كل الزجال خير أنت كابر أسم جرم تزرعها بارك الله سلام تفان وإكمالك مش كان إجابة أملاككم آمين. وكريستوس أملاكنا أمين. قال لي هو تسمع لنا كفلتات حبتنا رزنات كفلتات صلت الشيخ أنا يمسيهم أبوታት أحوات كلهم እግዚአብሔር ይመስገን ይመስገን ክፍልታት አሜን ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ተቐውም ተዳልየ ኣለኹ እቲ ኣብ መደጋይ ዝሓለፈ ዕድመይን ንኹነነይን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከነፍሴ ገና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓንኪ ንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሜን። ቃለ ሕይወት የስምዓልና ሓውና ዶክተር ክፍላይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራት ክንትዕማቕ ክንab ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ክዳዕን ስጋኺ ከለኺ እንታይ እዩ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እምብርካኽ በቲ መለከታዊ ነፀብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፃ እምነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እዩ እሞ ይቕረበለለ ይብል ኣለኹ ይእዝየኒ ወዘልፈኒ ወለዓለመ ዓለም ኣሜን ኣሜን። ቃለ ሕይወት የስምዓልና ኣዴና ኤልሳቤጥ ወንጽሕቲ ድንግል ሕራይ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዘገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡዋ ኣሎ እሞ ናብ ጸሎትን ንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ዓደን ኢኺ ዓደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን። ቃለ ሕይወት የስምዓልና ሃብትና ሙሉ ጎይታ በዛ ለይቲ እዚኣ ንዓሞ ኦ ጎይታ በዛ ለይቲ እዚኣ ንዓሞ ሓንሳብ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ በሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከም ተባኻ ተወኪልና እዩ ዘለና ምሕረትካ ከምኡ ትኾነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረድአኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትፀገኒ
ጎይታ ንዓኻ በዲለ እየ እሞ መሓረንን ነፍሰይ ያድሕናን እናበልኩ ጽለ ኣለኹ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወተ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቀንዕና ናብ ቁኑዓት ልቢ ትምጻእ ጸጋኻ በረኸትካን ምስጋና ብሓቂ ናትካ እዩ ቅድሚ ዓለም ዝነበርካ ንዘላለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ዘለዓለም ዓለም ኣሜን ልዑል ጎይታ በኣኻ ምእማንን ብስምካ ምዝማርን ሰናይ እሞ ምሕረትካ ኣብ ፀብፀብሐ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ስለዓለቶም ምስጋና ቃል ህይወት ይስማዓልና ሓብትና ፍረ ወይኒ ውዳሴ ስሉስ ቅዱስ ሓብትና ፍረ ወይኒ ወይ ኣይፎን ኢልኩም ኣትይኹም ዘለኹም ራይ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ጎይታ ኣበሳና ይቅርበለልና ጎይታ ንሕማት ብኻብ ፀሓዮሞም እንትቲ ቅዱስም ካልካ ፈውሶም ጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትናን ከዓ ነፍሰ ማዕርፍ ካብ ሓጢአት ንጽኾንካ ጎይታ መሐረና ካብ ሓጢአት ንጽኾንካ ጎይታ ርድአና ድማንና ከዓ ተቐበለልና ክብርን ምስጋናን ብፍጽም ማዕርግን ቅድስና ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርኸና ኣሜን ጎይታ ውቃዓት በረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦሙልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰሪልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን ስለቓላቱ እግዚአብሔር ዝተመስገነ ይኹን ሓብትና ረዘነት ምስጋና ንቅድስቲ ድንግል ማርያም ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ይብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወልና ልምንልና ናይ ሓቂ ንግስቲ ድንግል ሰላም ይብለኪ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን ሓብትና ትምኒት መእተዊ ጸሎተ ሃይማኖት መእተዊ ጸሎተ ሃይማኖት ኣደ ሓቀኛ ብርሃን ንኽረኪ ቅድስቲ ድንግል ወላዲት ኣምላኽ መድህን ዓለም ስለዝወለድክልናን መጺኡ ከዓ ነፍስና ስለዘድሓነና ነመስግነኪ
ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣክሊሎም፣ ንጻድቃን ዕድልትኦም፣ ንቤተ ክርስቲያን ጽንዓት፣ ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ንባረከልና። አሜን። ቃለ ሕይወት ይስማሐልና። ናይ ሃይማኖት ጸሎት ሓውና ዶክተር ክፍላይ። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦም። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ ይብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። ጎይታ ጸሎትና ሰሚዕኻ ሓጢኣትና ሓደገልና። ክርያላይሶን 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 አዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትን ብዘይድልየትን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን። ኣሜን። በከመ ምሕረትከ ዋኮበከ አበሳነ በከመ ምሕረትከ አምላክነ
وأكو بكم أبسان بكم رتك أملاكنا وأكو بكم أبسان وقويتا بقعات قرنا مسكانا خمزيلنا خمسألب سمايات تنبر ربنا سمك يقدس من قصات مصاف أركان تاب سمايكم دمام دريخون علات مقبنا لما حبنا نحن نزبردلنا بدلهم كم زحرقنا لهم بدلنا نحسنا دقنا كفادحنا النمبر فتنايت تونا من قصن حيلن كبر نزل على مناتك إما أمين ووزتي يا مريم بناي قدس كبري ملا سلام تا سلام لك لنا غدن قلي خيب سقاخون دنقلي خاد جابير صبات كويتا سراوي سلام لك اللغون سقا وانس برغتي غفرك رسخم برخم تسقا جابير مساخي وفست الدس والكي حتياتنا سريلنا نفت ودخي يسكسوس من تانا محرت لمن لنا أمين أين الصحات صلوات وقويتا بزامعات زياء وقد مغابتك باركم بقال حسابكم بهلو واساتنا زحطنا أيو غار حرون مبكر سبن سرزغانك انت تقدسن كايكا تعرقنا نحدقلنا وأملاك بسلام كن حدر سلام يتابنا أبزانا ديك أسكت جنا كاب كل شنكت ناس أكبرنا كاب كل فاتن كاب كل فاتنا سلام كحلونا خانا سلام ملاك على خلنا لقام برهرين تما سبزخوني هادو دخا قويتنا أملاكنا بدحنا يشكرس تبون مسؤون تبون مسؤون اللي بزخونا كبرون قداسين كرمان زلوكا معري خامس زخونا وابوت منفس قدسن سكانا يقبعك حج النزل على من أنا سوكف ساعات زصلى صلوات قويتا محرنا أمرت كون بزحلنا وامن سوكف ساعات انجزين سماينا مدرم كورس قدل كاكورس من أملخنا وعلى نويت عقسم صمرة تنيات ملاخر الروحون تمانا زقدمهم حتى تنيات تمحر حتى من الساعات مليش به واتكنا برموت زيت للي صبيهم دل الصفاس ما يكرهوا كل من نبدأ نتطلع وقويتا بزا ساعات زيانا بكل ساعات لما أنا نتقبل وثناك أنا علنا إزازات كان قبر مرحنا أنفسنا قدس سقانا حساباتنا ننصح تمنيتنا ونسمر ما منا فوس عطياتنا حدا قلنا كاب كل خفا حزان سكيات تبرد عنا كلنا ممكن نقبو رسان ملاخ تخحلونا نعودات منت كان من رحمة انتي نعبتو زي مرمرن زي وشتان فتات كان بس حق لنا خانزل على مبروخ أمين أقويتا وقعات كورنا مسكانا خمزيلنا خنصلي سمايات تنبر ربنا سمكاي قدس من قصات مسا أركان تاب سمايكم دمام دريخون علات مقبنا لما هبنا نانز ودلنا ودلنكم زحدقنا له بدلنا نعسانا ندقل وكفاد احنا ننبر فتنا يتتونا نقسن حيلن كبر نزل على منات كايما أمين وزت يا مريم بناي قدس قبريل ملا سلام تا سلام لك حلنا غدن قلي خبس قاهون دنقلي أدي جابير تبات قويتا سراوي سلام لك الله السغيق عن استبرغتي خفرك رسوم برخي ومل تسعقا جابير مساخي وفست دس بالكي حتياتنا خسرين لنا تودخي يسوس كريستوس من تانا محرات لمن لنا أمين أبيهر يقبل الله كبر المسكنة من أخيفون ስለቃላቱ እግዚአብሔር ዝተመስገነ ይኹን ተጸለየ ጸሎት ተማህለለ ምህለላ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖት ንምክትታል ትምህርቲ ሃይማኖት ኣበው ንምክትታል ግዚኹምን ስራሕኩምን ኣወሃይድኩም ብትባኣትን ብኣንቃድዎን ትከታተልዎ ዘለኹም تخزاب سعز بدحانة سلام عاقبو بخمس خنراخب زفقده لولا بحري فتارينا أملاك قدسان ناي بحر مسقانا يبسحيو نقول لهم بس سعد زي بسببا أبسقا ما بشكر نزلو رهوا سلام كسانت عرفتي حبو أمري رحازن نزلو دبس قدسان يدبسهم نقول لهنا خاء زستوعلا أمر رهيبو موداتنا يسبقلنا لومي كان فقاد اكزابير ሃይማኖት ኣበው ምዕራፍ 28 ካብ ቁፅሪ 38 መልእኽቲ ቅዱስ አትናቴዎስ ሐዋርያዊ ናብቲ ንጉስ ዝለኣኾ መልእኽቲ እዩ ቶም ክንከታተሎ ዝቐነና ብዙሕ ግዜ ኣብ እስር ቤት ኣማሒሩ ጸኒሑ ምስ ወፀውን ከይተረፈ ቅኑዕ ዝኾነ እምነት ክገልጸሉ ብትብዓት ጽሒፉ ዝሰደደሉ መልእኽቲ እዩ ሎሚ ከም ፈቃድ እግዚአብሔር ካብ ቁፅሪ 38 ክንጅምር ኢና ንባብና أبونا بملاك سلام
زفترت معرف عسرته وكلته قصر حدا حبتنا زفترت حبتنا رزنت غريتها زفترت عسرته وحمشته شوعته حبتنا تمنيت زفترت عسر شمونته كاب حدا كساب عسرته عدينا إلسابيت زساعات سلسته معرف قصر خلته الراي حبتنا فرويني ايفون يلكدلخ زداقم 33 كلته قبر هاريات أبونا بملأك سلام غريتا قبر هاريات شوعته خاب حدا خساب 30 حدا حبتنا مولو الراي كسر 30 شمونتن كم بحدش قدسات مصحفتي كم زنقرونا እግዚአብሔር አምላኽ ንቀዳሞት ቅዱሳን አቦታት ነቢያት ጻድቃን ከም ዝተገልጸሎም ንሳቶም ከዓ ከም ዝረአይዎ ንሱ ከም ዝተዛረቦም ንኣምን እዚ ብሓሳብ ወይ ብዘይጭበጥ ምስሊ ወይ ብተምሳል ኣይኮነን እንታይ ደኣ ከምቲ ቅዱሳት መጻሕፍቲ ዝነገራና ንሱ ከም ዝፈቐደ ከም ዝተረኣዮምን ከም ዝተዛረቦምን ሓቅን እሙንን እዩ ኦሪት ዘፍጥረት ምዕራፍ 12 ቁጥሪ 1 እግዚአብሔር ድማ ንአብርሃም በሎ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ቢልካ ውፃእ الهوت يسمع لنا ኦሪት ዘፍጥረት ምዕራፍ 15 ቁጥሪ 7 ድማ እዛ ምድሪ እዚኣ ንርስቲ ክህበካ ኢለ ካብ ኡሩ ከላዳውያን ዘውፃእኩኻ ኣነ እግዚአብሔር እየ በሎ آمين آمين الهوت يسمع لنا حبتنا تمنيت نباخي ዘፍጥረት ምዕራፍ 18 ካብ 1 ክሳብ 10 ንሱ ብዳህሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ እግዚአብሔር ኣብ ዱዋታት መምሬ ተገልጸሉ ኣዒንቱ ከዓ ቋሕ ኣበለ እንሆ ድማ 3 ሰብኣይ ኣብ ቅድሚኡ ደው ኢሎም ረኣየ ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየ ናብ ምድሪ ከዓ ሰገደ በለ ድማ ጎይታይ ኣብ ቅድሜኻ ሞገስ እንተደኣ ረኺበስ በጃኻ ንባርያኻ ኣይትሕለፈሉን ዳርኩም ክትፀው ሂደት ማይ ኮታ ይምፃኣልኩም ኣብ ትሕቲ እዛ ኦም ድማ ዕረፉ ብባርያኹም ኣቢልኩም ካብ እትሓልፉስ ልብኹም ክትድግፉ ቁራስ እንጀራ ከምፀልኩም ድሕርቲ ተሓልፉ በለ ከምቲ ዝበልካዮ ከምኡ ግበር ድማ በልዎ ኣብርሃም ቀልጢፉ ናብ ሳራ ናብ ድንኳን ኣትዩ ቀልጢፍኪ 3 መስፈር ንኹም ሓደ ጫቆም ጥዕኺ ቀጫጩ ሰንክቲ በለ ኣብርሃም ድማ ናብ ኣሕኡ ጎየዩ ልምሉም ጽቡቕ ብተይ ወሲዱ ነቲ ግዝኡ ሃቦ ንሱ ከዓ ከዳልዎ ተቐላጠፈ ርግኦን ጣልጣን እቲ ዘዳለዎ ብተይን ገይሩ ድማ ኣቕርበሎም ንሱ ድማ ኣብ ትሕቲ እታ ኦም ኣብ ጥቕኦም ደው በለ ኢሉ ነበረ ንሳቶም ከዓ በልዑ ንሳቶም ድማ ሰበይትኻ ሳራ ኸ ኣበይ ኣላ በልዎ ንሱ ከዓ ኣብ ድንኳን እናሃ በለ ሽዑ ንሱ ንዓመታ ከምዚ ቅንያት እዚ ርግፅ ክምለሰካ እየ ሰበይትኻ ሳራ ድማ እናሃ ሽዑ ወዲ ክህልዋ እዩ በለ ሳራ ከዓ ኣብ ኣፍ እቲ ብድሕሪኡ ዘሎ ድንኳን ኮላ እዚ ሰምዐት ሕጂ ድማ ክሳብ ኣስኒ الهوت يسمع لنا عدينا إلسابيت زفطرت معرف 3 قصر 2 ምዕራፍ 3 ቁጥሪ መልኣክ እግዚአብሔር ከዓ ካብ ማእከል ኣሻኹ ቁጥቋጥ ብሃልሃልታ ሓዊ ተራእዮ ሙሴ ድማ ድማ እታ ኣሻኽ ቁጥቋጥ ከይነደደት ሃልሃል ክትብል ረኣያ الهوت يسمع لنا አሜን አሜን هراي حبتنا رويني زداقم 33 كلته
الراي بلد ما እግዚአብሔር ካብ ሲና መፀ ካብ ሲዕር ድማ ተላዕለሎም ካብ ከረን ጳራን አንጻባረቀ ካብ አላፋት ቅዱሳን መፀ ካብ የማናዩ ናይ ሕጊ ሓዊ ወፀሎም ስለ ቃላቱ እግዚአብሔር ዝተመስገነ ይሁን ናባኺ ሓብትና ሙሉ ሚቲ ክዘለኸ ሓብትና ሙሉ هجخت ሕጂ መፂእ ከለኻ كمبيوتري تأشم خوينا معرف شوعته ካብ ሓደ ክሳብ 31 እቲ ሊቀ ካህናት ከዓ እዚ ነገር ከምኡ ድዩ በሎ ንሱ ግና በለ ኣቶም ኣሕዋትና ኣቦታትና ስምዑ ነቦን አብርሃም ገና ኣብ ሃራን ኣይተቐመጠ ኣብ መሰጶጣምያ ከሎ ኣምላኽ ክብሪ ተረኣዮ ካብ ምድርኻን ካብ ኣዝማድካን ውፃእ ናብቲ ኣነ ዘርእየካ ምድሪ ንዓ በሉ ሽዑ ከዓ ምድሪ ከለዳውያን መፅኡ ካብ ከረን ተቐመጠ ኣብኡ ምስ ሞተ ከዓ ኣምላኽ ካብኡ ናብዚ ሕጂ ዘለኽሞ ምድሪ ኣግዓዞ ኣብኡ ድማ መርቀፅ እግሪ ዝኣክል እኳ ርስቲ ኣይሃቦም ውሉድ ዘይብሉ ክነሱስ እቲ ምድሪ ንዕኡን ብድሕሪኡን ዘርኡን ከም ዘረስትዮ ኣተስፈኦ ኣምላኽ ድማ ከምዚ ኢሉ ተዛረበ ዘርእኻ ካብ ካልእ ምድሪ ስደተኛ ክኸውን እዩ ክገዝእዎ 400 ዓመታት ከፅብሉ እዮም ነቶም ዝገዝእዎም ህዝቢ ከዓ ኣነ ክፈርዶም እየ በለ ኣምላኽ እንድሕርዚ ካብ ኮነስ ክመፁ እሞ ኣብዛ ስፍራ እዚኣ ከገልግሉኒ እዮም ኪዳን ግዝረት ከዓ ሃቦ ከምኡ ድማ ንይስሐቅ ወለደ እሞ ሰሙነይቲ መዓልቲ ገዘሮ ይስሐቅ ድማ ንያዕቆብ ወለዶ ያዕቆብ ከዓ ን12 ርእሲ ኣቦታት ወለዶም እቶም ርእሲ ኣቦታት ድማ ንዮሴፍ ቀኒኦምሉ ናብ ግብፂ ይሸጥዎ ኣምላኽ ግና ምስኡ ነበረ ካብ ኩሉ ፀበብኡ ከዓ ኣርሃወሉ ኣብ ቅድሚ ፈርዖን ንጉስ ግብፂ ድማ ዕድልን ጥበብን ሃቦ ንሱ እውን ኣብ ግብፅን ኣብ ኩሉ ቤቱን ኣርኣሶ ኣብ ኩሉ ግብፅን ከነዓንን ከዓ ጥሜትን ብዙሕ ፀበባን ኮነ ኣቦታትና ድማ ዝምገብዎ ሰኣኑ ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ቀዳማይ ግዜ ለኣኾም ኣብ ካልኣይም ከዓ ንዮሴፍ ኣሕዋቱ ኣለለይዎ ዓሌቱ እውን ኣብ ፈርዖን ተፈለጠ ዮሴፍ ከዓ ናብኡ ያዕቆብን ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ፀውዖም ያዕቆብ ድማ ናብ ግብፂ ወረደ ንሱ ሞተ ኣቦታትና እውን ሞቱ ናብ ሴኬም ድማ ኣግዓዞም ኣብቲ አብርሃም ከም ደቂ ኤሞር ብወርቂ ዘዕድጎ መቃብር ኣብ ሴኬም ቀበርዎ ክሳዕ ንዮሴፍ ዘይፈልጦ ካልእ ንጉስ ኣብ ግብፂ ዝተንስእ እቲ ኣምላኽ ንኣብርሃም ዝመሓለሉ ዘመን ተስፋ እናቐረበ እቲ ህዝቢ ኣብ ግብፂ ዓመረን በዝሐን እዚ ንጉስ እዚ ንዓሌትን ተተናኸሎም ነቦታትን ከዓ ህፃናቶም ምእንቲ ከይዓብዩ ክሳዕ ዝድርብዩ ጨቆኖም በቲ ዘመን እቲ ሙሴ ተወልደ ኣብ ቅድሚ ኣምላኽ ከዓ ፅቡቅ ነበረ 3 ወርሕን ኣብ ቤት ኣቦኡ ተመገበ ምስ ተደርበየ ግና ጓል ፈርዖን ኣልዓለቶ ወዳ ክኸውን ከዓ ዕብየቶ ሙሴ ድማ ካብ ጥበብ ግብፃውያን ተምሃረ ብቃልውን ብግብሩን ከዓ በርትዐ ወዲ 4 ዓመት ምስ ኮነ ድማ
نحواتو دق إسرائيل كبتصح أب لبو حسب أتو كباتاتهم حدا خم تعمت مسرائي دما حنا اتي عموص زريو نتقبصاوي قتلو تم أحواتو قدا استوعلوا نمبر أملاخ بإيدو غيرو مدحان كم ذهبهم يستوعلوا يمسلو نبره نصبحيت خعا نحدحدهم كبأسو خلو مصم كتعرقهم دليو خعا أتم سبات حوات يخم كميك نحدحدكم تتعما مصو بلو እቲ ንብፃዩ ዝዕምፆ ዝነበረ ግና ንዓኻ መን ሓለቓን ፍራድን ገይሩ እዩ ኣባና መን ገይሩ ኣባና ሸመካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ ኢሉ ደፍኦ ሙሴ ድማ ብዛዕባ እዚ ዘረባ እዚ ሃደመ ኣብ ምድሪ ምድያን ድማ ስደተኛ ኮነ ኣብኡ ከዓ ክልተ ኣወዳት ወለደ 40 ዓመት ምስ መልአ ድማ ኣብ በረኻ ደብረ ሲና መልኣኽ ብዝነድድ ኣሻኹ ቆጥቋጥ ተረኣዮ ሙሴ እዚ ትርኢት እዚ ምስ ረኣየ ተገረመ ክጥምቶ እንተቐረበ ድማ ኣነ ኣምላኽ ኣቦታትካ ኣምላኽ ኣብርሃም ይስሐቅን ያዕቆብን እየ ዝብል ድምፂ እግዚኣብሔር ተሰምዐ ሽዑ ሙሴ አንቀጥቀጠ خطمت كا አይደፈረን ለዓላት ክብር ምስጋና አሜን ቃለ ሕይወት ይስማዕ ለና ሀብትና መዓዛ ቅዱሳን ቋዕ ሰላም አተኺ ወንጌል ዮሐንስ ምዕራፍ 4 ቁጥር 24 አሜን ንባብ 3 አሜን ምዕራፍ 4 ቁጥር 24 ወንጌል ዮሐንስ ቁጥር 39 ንባብ እዚ ኸመይሉ ኾነ ኣይንበል ብዛዕባ ዘይምርመር መለኮት ቅዱሳት መጻሕፍቲ ከም ዝነገራና ብዘይ ጥርጥር ከም ዝንበል ኣብ ዘይምርመር እዩ ወልድ ዘይምርመር እዩ መንፈስ ቅዱስ እውን ዘይምርመር እዩ ናባኽ መዓዛ ቅዱሳን ربنا سمع له هو تسمع له سمع له كبر مسكنا مدهاني عدم يكون الله منفس እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበለ ሰገቲ እዩ ዝደሊ እሞ እቶም ናይ ሓቂ ሰገቲ ነቦ ብመንፈስን ብሓቅን ሰግዱላ ሰዓትን ክትመጽእ እያ ንሳ ከዓ ሕጂ እያ ቃለ ሕይወት يسمع لنا አሜን ኣዴና መምህር ሳራ መዝሙር ዳዊት 115 ቁጽሪ 3 ሀብትና ሕይወት ቀዳማይ ቆሮንቶስ ምዕራፍ 12 ቁጽሪ 4 ክሳብ 12 ኣቦና ብመላከ ሰላም ኤፌሶን ምዕራፍ 2 ካብ 12 ክሳብ 19 ንሱ ከም ዝፈቀደ ተዛረበ ንሱ ከም ዝፈቀደ ተራእየ ንሱ ከም ዝፈቀደ ረአይዎ ንሱ ከም ዝፈቀደ ፈጠረ ንሱ ከም ዝፈቀደውን ብንጽህቲ ሰናይ ምግባር ብሕያውነቱ ናብኡ ኣቅረበና ንሱ ከም ዝፈቀደ ከዓ ካብቶም ቅዱሳት ንኹሉ ንነፍሱ ወከፍ ከምቲ ዝግብኦ ከም ሕያውነቱ ተግባራቱ ገለጸ عندنا ممر سرانا باخن مزمور داوود 115 الرب مرقيتا قصر 3 اوكي أملاخ ناس عب سمايات علو زدلايو كله يقبر إيو آمين الهيوت يسمع لنا آمين كم يمسكم كلهم እግዚአብሔር ይመስገን እናቴ ቀዳሚቲ ቆሮንቶስ ምዕራፍ 12 ካብ 4 እስካብ 12 እትብል እምበኣርከ ውህበት በበይኑ እዩ መንፈስ ግን ሓደ ንሱ እዩ
ኣገልግሎት በበይኒ እዩ ጎይታ ግን ሓደ ንሱ እዩ ክብሪ ሓይሊ ድማ በበይኒ እዩ እቲ ኣብ ኩላቶም ኩሉ ዝገብር ኣምላኽ ግን ሓደ ንሱ እዩ ግናኸ ንነፍሲ ወከፍ ምግላፅ መንፈስ ንጥቕሚ ይወሃቦ እዩ ንሓደስ ቃል ጥበብ ብመንፈስ ይወሃቦ እዩ ነቲ ሓደ ከዓ ቃል ፍልጠት በቲ ሓደ መንፈስ ንሓደ ግን እምነት በቲ ሓደ መንፈስ ሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ ንሓደ ከዓ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በብዓይነቱ ዘሎ ቋንቋታት ነቲ ሓደ ከዓ ምትርጓም ቋንቋታት ይወሃቦ እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደልዮ ገይሩ ንነፍሲ ወከፍ ንግዲኡ እናመቐለ እዩ ዝገብሮ ከምቲ ስጋ ሓደ ክነሱ ብዙሕ ኣካላት ዘለዎ ብዙሕ እቲ ኣካላት ስጋ ከዓ ብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ኣሜን ቃል ህይወት ይስማዓልና ኣሜን ቃል ህይወት ይስማዓልና በናቤ መላከ ሰላም ናባኹ ኤፌሶን ምዕራፍ 2 ካብ ቁፅሪ 12 ክሳብ 19 በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነቲ ኺዳን ተስፋውን ኣጋይሽ ትፅቢት ዘይብሎም ኣብዚ ዓለም እዚ ኣብ ዘይ ኣምላክ ከም ነበርኩም ዘክሩ ሕጂ ግና እቶም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ኸልካሊ ቅፅሪ እውን ዘፍረሰ ሰላምና እዩ እሞ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ፅልኢ ንሱ ከዓ ሕጊ ትእዛዝ ብስርዓት ብስጋኡ ስዒሩ ብመስቀሉ እውን ነቲ ፅልኢ ብኡ ቀቲሉ ንክልቲኦም ብሓደ ስጋ ምስ ኣምላኽ ኣተዓረቆም ንክልቲአና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ንኣኻትኩም ርሑቓት ንዝነበርኩም መፂኡ ሰላም ኣበሰረኩም እቶም ቀረባ ዝነበሩ እውን ሰላም ኣበሰሮም እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያትን ሃዋርያትን እተነደቁኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽን ኢኹም እምበር ኣጋይሽን መጻተኛታትን ኣይኮንኩምን አሜን አሜን ቃል ህይወት ይስማዓልና ሓብትና ረዘነት ወንጌል ማቴዎስ ምዕራፍ 5 ካብ 7 ክሳብ 10 ሓብትና ትምኒት ወንጌል ዮሐንስ 10 ካብ 30 ክሳብ 31 ሓብትና ሙሉእ ካልኣይ ጴጥሮስ ምዕራፍ 3 ቁፅሪ 2 ንባብ ቁፅሪ 41 እዚ ከመይ ኢሉ ተገብረ በየናይ ምሳሌ የኾነ ኣይንበል ከመይ ፈጣሪ ንሱ ስለ ዝኾነ ኩሉ ፍልጠት ንእግዚአብሔር ንሕደጎ ዝዓበየ ትእዛዝ ብቓል ኦሪትን ነቢያትን ወንጌልን ሃዋርያትን ክንኣምን እዩ ሓብትና ረዘነት እሺ ወንጌል ማቴዎስ ምዕራፍ 5 ካብ 7 ክሳብ 11 መሓርቲ ምሕረት ክረኽቡ እዮም እሞ ብፁዓን እዮም ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ምእንቲ ጽድቂ ዝስደዱ መንግስቲ ሰማይ ናቶም እያ እሞ ብፁዓን እዮም እንተ ፀረፉኹም እንተ ሰጎጉኹምን እንታይ ድማ ክፉእ ዘበለ ብሓሶት እንተ ተዛረቡኩም ብፁዓን ኢኹም ከምኡ ከዓ ቅድሜኹም ዝነበሩ ነቢያት ሰጊጎሞም እዮም እሞ ኣብቲ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ ባህ እውን ይበልኩም ንስኻትኩም ጨው ምድሪ ኢኹም ጨው መቐረቱ እንተኸደኸ ብምንታይ ይምቅር ብሰብ ክርገፅ ንግዳም ምድርባዩ እንተዘይኮይኑ እምበር ዝጠቕሞ የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክወል ኣይከኣላኒ መብራህቲ ኣብ ቤት እምኒ ዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣይብሩህን እዩ ከምኡውን
ከምኡ ከዓ ነቲ ጽቡቕ ግብርኩም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ከዓ ካብ ክሕግስ የውጣ ወይስ ሓንቲ ሕንጣጥ ከም ዘይተሓልፍ ብሓቂ ይብለኩም ኣለኹ። እምበኣርሲ ካብዘን ንኣሽቱ ትእዛዛት ሓንቲ ዝሰዓረ ከምኡውን ንሰብ ዝመሃረ ኣብ መንግስተ ሰማይ ንእሽቶ ክበሃል እዩ። እናገበረ ዝመሃረ ግና ንሱ ኣብ መንግስተ ሰማይ ዓብይ ክበሃል እዩ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ኣብ መንግስተ ሰማይ ከቶ ኣይተኣትውን ኢኹም ኢለ እነግረኩም ኣለኹ። ስለ ቃላት እግዚአብሔር ይመስገን። آمين. ቃለ ሕይወት የስማዓልና ኣብትና ትምኒት እሺ ቦነ ወንጌል ዮሐንስ ምዕራፍ 20 ቁጥሪ 30-31 ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩምን ብስሙ ህይወት ክትረኽቡ እዩ እዚ ዝተጻሕፈ። አሜን። ቃለ ሕይወት የስማዓልና ኣብትና ሙሉ ካልኣይ ጴጥሮስ ክንደይ ክምልኩም ናቦ ምዕራፍ 3 ቁጥሪ 2 ሓደን ክልተን ብሓደን ዘለዋ እወ ካልኣይ ጴጥሮስ ምዕራፍ 3 ቁጥሪ 1-2 ኣቶም ፍቁራቴ እዛ ሕጂ ዝፅሕፈልኩም ዘለኹ ካልአይቲ ደብዳቤ እያ። ቀደም ብቅዱሳት ነቢያት ዝተባሃለ ቃልን ብሃዋርያትኩም ካብ ጎይታናን መድሓኒናን ዝረኸብኩምዎ ትእዛዝ ምእንቲ ክትዝክሩ ኢለ ብክልቲአን እናዘከርኩኹም ነቲ ግሩህ ሓሳብኩም እንቆሖ ኣለኹ። ግሩህ ቃለ ሕይወት ቃነት ግሩህ هو ጽቡቕ ኣላ ግሩህ ሓሳብ ጋርሂ ማለት እዩ። ቃለ ሕይወት የስማዓልና ካብ ንባብ 42 ወንጉስ ካብታ ርክስቲ እምነት እቲ መስሓተ ኣርዮስ እቶም ሰዓብቱ ድማ ንዓኻ ዘሰሓቱኻን ንብዙሕ ህዝቢ እውን ዘሰሓቱን ንነብስኻ መድሓኒ ክኾነካ እግዚኣብሔር ክገልጸልካ ዝፈቐዶም መጻሕፍቲ እዚኣቶም እዮም። ሕጂ ድማ ኦ ንጉስ እዚ ዝነገርናካን ኩሉ ሃይማኖት ባህ ዘብለካን እንተደኣ ኮይኑ እዛ ዝገለጽናልካ ቅንዕቲ እምነት ከዓ እንተደኣ ኣሚንካላስ ናብ ኩሎም ቶም ምእንቲ ትኻ ሓደ ኣርዮስ ክትብል ካብ መነባብሮኦም ዝሰጎኳዮምን ዝተበተኑን ኤጲስቆጶሳት መልእኽቲ ስደት ንናብ ሃገረ ስብከቶምን መንበሮምን ከዓ ምለሶም። እቲ ናይ ዓባይ ሃገረ እስክንድርያ ሊቀ ጳጳሳት ቅዱስ ሃዋርያ አትናቴዎስ ዘረብኡ ምስ ፈጸመ እቲ ንጉስ ብልዑል ቃል ከምዚ ኢሉ መለሰ። ሕያውነትን ሰናይ ተግባራትን እተዘክር ንስኻ ኢኻ። ብዙሕ ግዜ ገሲጽካና ነርካ ኣይሰማዕናካን። ነታ እከይቲ ስሕተት ዓርክትኻ ሓዲ ኣርዮስ ዝኾነ ኣውሳብዮስ ሰሚዕና ነርና። ሕጂ ድማ ግርማ መንግስተይ ኣብ ክንድቲ ዝበጽሓካ መከራን ስደትን ንኽብርን ኣቦነትን ገይራ ትካላ በሎ። ሕጂ ከዓ ኣነ በዘን ዝነገርካኒ 12 ትእዛዛት ኣምን እየ። እዚ ንዓይ ንዘለኣለም ዓለምን ንውሉድ ወለዶን ጽኑዕን ርዱእን እዩ። ንእግዚኣብሔር ኣብን ወልድን መንፈስ ቅዱስን ምስጋና ይኹን ሎምን ኩሉ ሰዓን ንዘለኣለም ዓለም ኣሜን። ስለ ቃላቱ እግዚአብሔር ዝተመስገነ ይኹን። ሕራይ ናይ መዝሙር ግዜና ኣኺልሎሞ ንመዝሙር ዝተዳለኹም ሎሚ ንእግዚአብሔር ብመዝሙር ከነመስግኖ ዝተገብረልና ውዕለት ብመዝሙር ከነመስግን ትብሉ ሕራይ ሙሉ ሓብተይ እሺ
مسكان بحق يا معلت ذهبنا كيت مسكان يكون امين بسمك تأميني تقدفني نسأل أي سيطان يتهابني سلامي إخا قويتاي مس حقوس عرفتي ما قد يقنع علي نبار عبيتي تبن مسمر بتنعي سبزاب الحق سني بسمك تأميني أي تقدفني سلائي سيطان يتهابني سلامي إخا قويتا حقوس عرفتي من قد يقنع علي نبر بيتي ولا مدري تبقلت فرزي بلو مكران تبسه موتي أخيبو سيطان انت قزم زبال عدليو سبت تلاني كباي تفليو نسخال خاني قويتاي تلخلو اسمك تأميني عيتك دفني سلائي شيطان عيتهابني سلامي إيخا قويتا حقو سربتي قد يقنع علي نبرب قوني كفتنا توتي مدحانيها نسلام التسكر برهان السخا بتسانانا نبر نخل زمان أمركو إن كله أمدر أتمان كي متكو خنبر بأخي منه إيمان سمكاتا أميني عيتك دفني سلائي سيطان عيتخبرني سلامي إيخا قويتا حقوس عرفتي ما قد يغنى علي نبرب قوني نحرة ترنة سراويت كيوم بغريتان برختن حسب خيوم تبجاوي قنشل أملاخ إسرائيل سلام كأرض اللي تمسكن كبل زلالم كنبر عبي يروساليم اسمك تأميني عيتك دفني سلائي سيطان عيتحبني سلامي إيخا قويتا حقوس عرفتي قد يغنى علي نبرب قوني في قريتان خمحات أباي زيلي لبيك تسانانا بزحيلي بصدقنا يتدخت أبيت كازلو هيوتي ونقصي بوخ خلو سيطان كيسرني بمسكال كخلقلو سمكان تأميني عيتك دفني سلائي سيطان عيتحبني سلامي إيخا قويتا حقو سرفتي قد يغنى علي نبرب قوني اسمك تأميني عيتك دفني سلائي سيطان عيتحبني سلامي إيخا قويتا حقو سرفتي قد يغنى علي نبرب قوني وني اللي سلام مزمر استقهان عدل مسير مسمر እግዚአብሔር ዝተመስገነ ይኹን ሙላሓብትና ዝማሬ መላእኽቲ የስማዓልና ኩሉ ግዜ ብመዝሙር ትዝምርሉ ከተኽምልኢ ከተምልኽዮ ብኽብሩ ክትከብር እየ እምበርኪ ቶም ዝሰማዕና ከዓ ዝማሬ መላእኽቲ የስማዓልና ብስምካ ተኣሚነ ኣይትሕደገኒ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጐይታይ ሓጐስ ዕረፍተይ መገደይ ያቕንዓለይ ንበር ኣብ ጎነይ እንዳበለት እያ ክትዝምረልና ፀኒሓ ከምቲ ኩላህና ክንሰምዖ ዝፀናሕና ብኣስተንትኖ ነዊሒቲ መዝሙር እታ ትመላለስ ዝነበረት ግን ምስቲ ግዜና ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጐይታ ሓጐስ ዕረፍተይ መገደይ ያቕንዓለይ ንበር ኣብ ጎነይ ስለ ቃላቱ እግዚአብሔር ዝተመስገነ ይሁን ታቀዳመይቲ ብስምካ ተኣሚነ ኣይትግደፈኒ ትብል
ልባ ኣምላኽ ዳዊት ኣብ መዝሙር 20 ካብ 7 ክሳብ 9 ዘሎ ገሊኣቶም በሰረገላታት ገሊኣቶም በኣፍራሲ ይእመኑ ንሕና ግና ንስም እግዚአብሔር ኣምላኽና ክንዝክሮ ኢና ንሕና ግና ንስም እግዚአብሔር ኣምላኽና ክንዝክሮ ኢና ንሳቶም ደኒኖም ወዲቆም ንሕና ግና ደልዲልና ንቀውም ወእግዚአብሔር ንንጉስ ኣድሕኖ በታ ዝጠርዓላ መዓልቲ ይስማዓና ገሊኣቶም በሰረገላታት ገሊኣቶም በፍራሲ ይእመኑ ንሕና ግና ንስም እግዚአብሔር ኣምላኽና ክንዝክሮ ኢና ንሳቶም ደኒኖም ወዲቆም ንሳቶም ግና ንሕና ግና ደልዲልና ንቀውም ስለ ቃላቱ እግዚአብሔር ዝተመስገነ ስም እግዚአብሔር ደጀና ንሓልፈሉ ብስም ኣብን ኩሉ ንስውጥኖ ንሰርሖን ክብሪ ንዝኽርስም ይኹን ሃራይ ሓብትና ህይወት ቃል ህይወት የስማዓልና ሓብትና ህይወት መዝሙር ዳዊት 27 12 ሰዲዳትልና ኣላ ከተንበብያ ዶ ህይወት ሓብትና እሺ መዝሙር ዳዊት መዝሙር ዳዊት 27 ቁጥር 12 27 እንትዋሉ ኦኬ ሓሶቲ ምስክር ዓመፃ ዘተንፍሱን ሰባት ተላዒሎም እዮም እሞ ንሓደ ሓደ ተፃረርተይ ኣይትሕልፈኒ ቃል ህይወት የስማዓልና ህይወት ሓብትና ኣና ሓብትና ዘመን ኣገልግሎት ኪባርኽ ንጸላእየይ ሰይጣን ኣይተሃበኒ ትብል ኣብ ተኻላይቲ ሓሳባት ንኣደዳ ተፃረርተይ ኣይትሕልፈኒ ሓሰውቲ ምስክር ዓመፃ ዘተንፍሱን ሰባት ተላዒሎም እዮም እሞ ንኣደዳ ተፃረርተይ ኣሕሊፍካ ኣይተሃበኒ ሰይጣን ዝጥቀመሎምን ተባፀወታት ኣብ ዝመፀሉ ከምዚ ገይሮን ከምዚ ክገብር ከምዚ ኢሎም ከምዚ ክብል ዘይኮነስ እንታይ ልባ ኣምላኽ ዳዊት ሓሰውቲ ምስክር ዓመፃ ዘተንፍሱን ሰባት ተላዒሎም እዮም እሞ ንኣደዳ ተፃረርተይ ኣሕሊፍካ ኣይተሃበኒ ቃል ህይወት የስማዓልና ደጊመ ሃና ሓብትና ዘመን ኣገልግሎት ኪባርኽ እግዚአብሔር ሃራይ ሰላም ኢኻ ይቕሬታ ኣላት ንቦና ንዓንቲ ክልተ ኣለዋኒ ብዛና መጀመርታ ብስምካ ተኣሚነ ትብል ዘላ ብኸማይ ክስተገር ሓንቲ ካብ ክዳን ሓንቲ ካብ ሓድሽ ክዳን ክገብረ ንኽእል ዶ ايوه غزلي قاتلي ኣብታ መጀመርታ ናይ ብሉይ ክዳን ኢሳያስ 41 ቁፅሪ 10 ምሳኻ እሞ ኣይትፍራሕ ኣነ ኣምላክካ እሞ ኣይትሸበር ከበርታዓካ ክረድኣካ ብየማነቲ ኢደይ ፅድቂ እውን ክድግፈካ እየ ኢላ ኣብታ ናይ ሓዳሽ ኣብተን ሓድሽ ክስታካ ኣብ ሮሜ 8 39 37 ብሓንሳብየን ንኮነ ወይ ህይወት መላእኽቲ ኮኑ ወይ ግዛእቲ ዘሎ ኮነ ወይ ዝመፅእ ወይ ሓይልታት ልዕል ዝብል ኩሉ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ኮቶ ክፈልየና ከምዘይኮነሉ ኣርጊፀ ኣለኹ እሞ ኩሉ በቲ ዘፍቅረና ኣፀቢቕና ንስዕር ኢና እሞ ምስታ ዘንበብኩምልና ላስት ፔጅ ከዓ ምስኣት ትኸይድ ኮይና ተሰሚዓትኒ على هيوت يسمع لنا هيوت حبتنا ناي بحكي انت ناي تسفى قال مساخا عمو يتفرح انا املاك عمو ايتشبرين كبرت عكا كرداكا بيمانيتي ايد صدق ايون كدغفكا سلازي እግዚአብሔር መስገን በስንካ ተአሚነ አይትግደፈኒ ከም ዝመሰለ ተስፋ መስቦታትና زعته كيدان سلازلو إمو هذا قدس باولوس كاب حديث كيدان كاب فقر خريستوس زفلينا يلن رايت فقر خريستوس بقبو كرد عنا اللومبر كاو كفلينا يلن كلتا تريفنا أنا لوا سلامي إخا قويتاي حاقوس عرفتي
مقدة يقنع علي نبر أبقوني سلامة إخا قويتا حقوس عرفتي باخ نجمرينا سلامة إخا قويتا حقوس عرفتي alright سلامة إخا قويتا حقوس عرفتي دحرة تنسى قويتا يس كل جديد زدقاق ممزل نبرة مس هواريات كرهبون كلش حنت قالي بس عزيب لنا مالتي سلام نعم السلام نعاخم أخن እንኳን አምላክ ወደ አምላክ ተተበጃውስ ዝኾነ ሰብ መጽዩ ሰላም ንዓኻ ይኹን ሰላም ንዓኺ ይኹን ሰላም ንዓኻትኩም ይኹን ክብል ከሎ ከመይ ዝመሰለ በረኸት ከመይ ዝመሰለ ምርቃይ ማለት ሰላመይ ኢኻ ጎይታይ ሓጎስ ዕረፍተይ ሕራይ እስኪ ብጥቕስነ ሰንያ እቲ ኣብ ልቢ ደቂ ኣምላኽ ዝዓዝዝ ሰላም ክሳብ ክንደይ ዓሚቕ ምዃኑሲ ኣብ ግብረ ሐዋርያት ምዕራፍ 12 ያዕቆብ ከም ዝሎመዓንቲ ተቐቲሉስ ነቶም ህዝቢ ደስ ስለ ዘበሎም ንጴጥሮስ ክቐትሎ ኢሉ ሓሲቡ ግን በዓል ስለ ዝነበረት በዓል ምስ ሓለፈ ክንቀትሎ ኢሉ ብ14 እዩ ዝብለ ብ16 ሓለውቲ ምስ የማኑን ፀጋሙን ዘሎ እሱራት ተኣሲሩ ኣብ ጥራሕ ዝባኑ እናሃለወስ ክሳብ ክንደይ ደቂሹ ነይሩ መልኣኽ ኣምላኽ ነቕኒቑ ክሳብ ዘተንስኦ ማለት ስለዚ ሞት ይፅበዮ ከም ዘሎ ፈልጥ እዩ በዚ ሰይፈ ዝሓሊፈ ግን ንዘለዓለም ብሰላም ክነብር ኢሉ ይሓስብ ስለ ዝነበረ እዩ ማለት እዩ ስለዚ ሰላመይ ኢኻ ጎይታ ሓጎስ ዕረፍተይ ሰላምን ዕረፍትን ብጀካ ካብ ኣምላኽ ዝመፀ እምበር ኣብቲ ዕረፍቲ ይከውን ስልጣን ዕረፍቲ ይከውን ፍልጠት ሰላም ኣይከውን ገንዘብ ሰላም ኣይከውን እቲ ናይ ሓቀኛ ሰላም እቲ ናይ ሓቀኛ ዕረፍቲ ኣብ ኢድ ኣምላኽ እዩ ዘሎ ካብ ኣምላኽ ኢና ንረኽቦ ስለዚ ሰላመይ ኢኻ ጎይታ ሓጎስ ዕረፍተይ ዝብል ጥቕሲ ብቓል እግዚኣብሔር እስክነሰንዮ ሰላመይ ኢኻ ሕራይ ሙሉ ሓብትና ናይ ሕጅዲ ናይ ዓንተ ናይ መዝሙር ናይ መዝሙር ያቦና ሕራይ እሺ ሰላመይ ኢኻ ጎይታ ሓጎስ ዕረፍተይ እዚ ብፍላይ እዚ ንሰላም ዝምልከት ኩሉ ግዜ ክንዝክሮ ምክንያቱ ኣብቲ ሰላምና ዝድረግ ኣብቲ ጭንቀት ምርባሽ ክወረና ዝወረና ምስቲ ዘሎ ኩሉ ኩነታት እቲ ቃል ኣምላኽ እዩ ህድኣን ዝኾነና ደጀን ዝኾነና እሞ ነታ ጥቕሲ ከምዘላታ ኩሉ ግዜ ከነፅናዕነታ ቃል ጎይታ ብጣዕሚ ፅቡቕ እዩ ማለት هنلات النبانات يا ሓወራይ ህወት ሓብተይ هو أب داويت 28 كشوعة 9 مزات ولنا زلهم كيف أنا تسمعتني ዳዊት 20 ክንደይ 28 كشوعة 9 አንብቢያ እስኪ እግዚአብሔር ኃይለይ ዋልታዩ ልበይ ብኡ ተወኪሉ ኣነውን ተረዲኤ ስለዚ ልበይ ይፈሳህ ኣሎ ብመዝሙረይ ድማ ቅዱሶኤ አሜን እግዚአብሔር ሲ ሓይሎም እዩ ንቕብኡውን ዕርዲ ምድሓን እዩ ንህዝብኻ ኣድሕኖ ንርስትኻ ድማ ባርኮ ጓስዮም ንሓዋሩ ከዓ ጾሮም ፅሮ እግዚአብሔር መስገን ብጣዕሚ ቃለ ህይወት የስማዓልና ሕራይ ሓብትና ሙሉ ስለ ቃላቱ እግዚአብሔር ዝተመስገነ ይኹን እታ ሰላመይ አቤት نسايا أصل دحن ቀፅሎ በይደተር ናባኸም تاتأسي خبر نيرجن سلامي حد قالكم سلامي يهبكم تدهبكم سلام جن كنت عالم تبكم سلام يكونن ብጣዕሚ ፅቡቕ هو ወንጌል ዮሐንስ 14:27
أنا سلامي كهبكم يا سلامي كأخذ قلكم يا أبتن نربشلو نجنقلو وان نعينا قال أملاخ هياوي أملاخ قال أملاخ أيكيرني سلازم تخويني يزربش زلو تخويني يزجنق زلو تاي سلازخونا يزجنق زلو قلنا بتقال أملاخ هنا نهد مالتي سلامي إخا قويتا حقوس عرفتي إلو سلام نعاخاتكم كلهم كلوسي متهات مسيل وانفرحوا يزبل مالتي عقم ناس لازفل تخونكم تفرحوا انتخونكم تربشوا نمن فسخ أمزناتي عزم السجان يقولون أرمسيسكم رأيني ندابل قبلوا كم يقولوا سلام بتعمي كم زجري في الناخيد وزختامات كوينا لو سمو عمس لزنبرة يترف دخلوا أنصار مسيمهم سقويتها سلام نعهاتكم كلهم كلون واي سلام كابزي حلنا إلهم يمسكونا ينورون ربشوا نيرهم مالتي زلنايو زمن كا شنكتن شجرن زبزح الزمن سلزخنا بقال أملاخ تراينا خنا هاد نخل قال أملاخ تراي خهد ناب أملاخ مسقع تراي عرفت خونا الناس خل مال سلقالاتو እግዚአብሔር ዝተመስገነ ይሁን أب فيليبي معرف 4 قصر 7 انتايلو دليتكم زبلسيلو دليتكم زبلسي بصلوتن لمانون مسناي مسغانا أب أملاخ يفلت انبر بقلب كويت تشنو اتخاب كل أمره زبل سلام أملاخ دما نلبخو من حسابكم بكريستوس إيسوس كحلو سلقالاتو እግዚአብሔር ዝተመስገነ ይሁን فيليبي 4:6-7 هراي حنت تريفهنا الله مقد يغنى علي نبر أبقني مقد يغنى علي بزح جزيه نحاسبه كم سبات مجمريا أبكر ما أملاخ نخبر أملاخ ديو نتقمنا ديو زخوانة كنحاسب كهراي كأخن محسن مقدنا أغنى علينا أخن محسن مقد يغنى علي نبر أبقني مقد يغنى علي نبر أبقني هراي هن حبتنا زمن أقلقلوتا يبارخ رومي 10:5-10 سريدات لنا الله من ينببلنا رومي 10:5-10 أنا قم ببخ الراي عصرت أوكي 5 رومي أمسور بنا رومي 5:10 10 بحيلي منفس قدس عزيهم بتسفى من انتي ختبتمس اتنا يتسفى أملاك كله حاجوستن سلام زبالة بإمنات يملأهم آمين آمين قال هو تسمع لنا قال هو تسمع لنا الراي زبنا أقلقلوت كبار هن حبتنا كموني هو تحبتنا الراي ما ذاك رسان تداهي غنيركي أتداغنا أبوي الراي ما قد يغنى علي نبر أبقني أبتبلا رستينا زلنا ما قد يغنى علي بزحات ما قدهم كغنى علوم تمحسينهم ما قدهم مسقنا علوم كا نتزبلوا كله مبسعاتات فسيمهم مالتي أنت ختنا أبونا الراي مزمور داوود 61 قطر 2-3 بحنسا اللوا نسخة معقوبي كاب قد طلائي صنع جنبي إخامو لبي انت تحلل كاب وسن مدري كاباخا كأوي أباخا كأوي إيه نابتي خباي العز بلا خوحي مرحاني قال هو تسمع لنا هو نابت العز بلا خوحي مرحاني ما قد يغنى علي نبر أبقني كم زعينت مقدنا حسابنا خغنا علنا كابتم قدسان أبوتاتنا أبزل فترة معراف 28 كاب 10 كساب 22 سنتايبل يا يكوب دما كم زيلو مبسعات ما باسعه እግዚአብሔር ምሳይ እንተኾነ
أبزا زخدا زلوخ مقديكا انت حلواني زبال عنقيران زخدونو كران اندما انتهبني نابيت هابويون بدحان انت متملسكو شعوك زابهير أملاخي يخون إذا حاولت غير عقيمة يزلوخ ابن خاء بيت أملاخ كخونيو كابتت هبن زبلا خلو دماع الشرك هبكاي سلغالاتو زابهير تمسقنا يغن مقدي تقنع علي أملاخ مساين تخوني زي فترة عسران شومنتاني خان ببسانيها زي فترة معرف عسران شومنتان كاب كتري عسران ساعة عسران كلتان سلغالاتو زابهير تمسقنا يغن هيمانة أبو معرف عسران شومنتان لومي ودينا لنا كمتي زرعنايو 45 تقصتات يزلوا أزي ملختي نهيمانة أبوزي كمتي كنريو سنحنا قدوسات ناتي وس هوارياوي نابتي نقوس صحفو ملختيو صحفو له كأند مخليات كاني كمتي كنريو سنحنا أبت أوانتي بزحات أبوتات نتاقنعت أمنت بمحازوم بزحات إبسكوبوسات انتاي كوينوم نيروميوم كاب منغستوم تفانا خاب أقلقلوتوم تفانا قيلوم أب ما أسرتتات نيروم مالتي سلازي مجمريا نتقنع أمنت والثانية ناي نكيا مسقلسة أزي تقنع أمنتي اللي قلت له مالتي أزي تقنع أمنتي له مسقلسة له نازي تقبلوا انتخون كايز بلو مالتي نازي أمنت زي تقبلوا انتخون كا أزي تقنع أمنت قباينك أزوسنو نسخها بمخري أريوسن اتناتو بخفاءة التحبابر أو سابيوسن سميع خيخا نزون كلهم قدسان نعيكي ترفة أبزل علينا خمسة تفستم دلها بتقنعت أمنت سلازي زي تقنع أمنت أزن دا زي تقبيل كايو بزد الله خيخد أزد زي تقبيل كاغن ندحنت كا إلي الصحف الكاد دلهو ندحر نزي تقبيل كاها نتوم عسير كايم زلخا نتوم كام من مرسي موتوم سوقيت كايم زلخا إبسكوبوسات كتمال سوميلو بتبعات الصحف اللو أتي نقصهم بخمي بحلنا تراتيعو خمس تقبلو بحافشان نعوخ قلس جن بمولو ناتي مسارة أمناتيو إذا قال صلوا أبزنا يلومي إجزابير نقدسانو خمس الرأي نبونا إبراهيم كابتخنا بوز أنا حنا نايبولي نحدثين كدان كابت جمرنا له نبونا إبراهيم سلسة جزية خمس رأيو يقالي سمالتيو زفترة عسر تغلطة زفترة عسر تحمشة زفترة عسر شمانته بدحري ونمسيه خمس رأيو كلتا جزية تغيشو أب حدث كدانون كم يقروا الرأيهم كم زنبرة استيفانوس كم زقلسه سلازي اتزي مرمر زابهير منفسيلو اتوم نعملخ كسقدولو يقباكا بحقن بمنفسن كسقدولو يقبا كما زابهير منفسيلو هلاو يزابهير يقلصلو سلازي ابزنا يلومي مستي عمق زبله مسارة أمنات تتحازيو زابهير زي مرمر مخانو زابهير بزفقدو خمس قلص زابهير بزفقدو خمس الزارب እግዚአብሔር ብዝፈቀዶ ከምዝ ምልሽ አሰራራ እግዚአብሔር አስፈሐ ቢሊዝ ገለጽ ካብና ኢሎም ሆን ካብቲ ዝሓለፈ እዚ አስተንቲነ እዚ ተረዲየ ንብሎ እንተሎ ናይ ጉባኤ ህዝቢ ናብ ጉባኤ የመሐላልፎ ኣለኹ راي حونا دكتور كفلاي باهم ده جمر راي أبونا كمزي أبونا بوي مرقيتها زولو عمق زبالي زي أرستي مخنياتو نأمنتنان نهايمانوتنان زتنكفيو من البات بزح جزي أين حسبولهم أين مرامرولون يخون جن انتاينا إن أمن سلم انتايك
كم يزبلي قيت ابنتنا دبل عينة حتوتاي تتاين حتى تبنى جن كمتي أب علتاوي صلتنا نصليو كمتي أبوتات زرع لنا أب قدسات صحفات تمكسهم صلوت هايمانوت إلنا نصلي تنصليو هاني بسم أبون ودن منفس قدسن كم أون بزمس تسفى تنسائن زي ودا هيوتنينا النأمن وابتناي صلوت هايمانوت قرب مجلسي هبي جناب زلومي خمز تمهرنايو أب انتاي مخانوخ نرمرو أين خيلن ولد سبزخنا أملاخي لنا نأمن جن انتاي مخانو نخنمرو أين خيلن أين مرمرون ون المنفس قدس ونتخونا حالي ذهبنا نزمرحنا انتاي مخانو كنمرمر أين خيلن سلازي زخلو تدماميرو بإمنة الواسدو بإمنة النبرو له الله مبزحتنا من البات كاب آمن تولد دسلس تولدنا بو عابنا بو خاني نقصيل اللونا من البات أمرون مفلات المسبس احنا تقبلنا يو اتي ان رخبو خابو آمن تخمخان ان رخبون نتقاملون بزحلو كم تدبلوها كم تزدمهرنا أنا كم نسخم زفقدو بزتفل عليه مقدس قلت لنا خوني خيل سلازي بزح نقر على خمتي زحالف السولس ون زتمهرنا يو تمرامرنا خلوص زين خير بزح نقر على جنكا كم عقمنا تمرامرنا عنا زحيش عنا تسفى زهب عرفتن سلامن زهب دوري زقسقس بدومن بسقلتون زدحاننا بتنسى ما تسفى زهابنا كل ما نخل زتقاليلي خبري هذا اللي أبونا እግዚአብሔር መስገን ቃለ ሕይወት ይስማዓልና ኮና ዶክተር ክፍላይ ኣብ ቁጥር 4 ከም ዝሓውና ዶክተር ክፍላይ ዝበልዎ ነቲ ዘይምርመርን ዘይርአን ዘይፍለጥን ስራሕ ኣምላኽ ግን ሓደ መረዳእታ ገይሩሉ ንሱ ከም ዝፈቀደ ተዛረበ ንሱ ከም ዝፈቀደ ተራእየ ንሱ ከም ዝፈቀደ ከዓ ረአይዎ ንሱ ከም ዝፈቀደ ፈጠረ ንሱ ከም ዝፈቀደውን ብንጽህቲ ሰናይ ምግባር ብሕያውነቱ ናብኡ ኣቕበረና ንሱ ከም ዝፈቀደ ከዓ ካብቶም ቅዱሳት ንኹሉ ንነፍሲ ወከፍ ከምቲ ዝግብኦ ከም ሕያውነቱ ተግባራቱ ገለጸ እቲ እግዚአብሔር ዝገብሮ ዝተፈላለየ ኣሰራርሓ ብንጽህቲ ሰናይ ምግባር ብሕያውነቱ ናብኡ ኣቕረበና እዩ ንሱ ከም ዝፈቀደ ከዓ ኣብቶም ቅዱሳት ንኹሉ ነፍሲ ወከፍ ከከም ዝግብኦ ከም ሕያውነቱ ተግባሩ ገለጸ እዩ እንታይ ማለት እቲ እግዚአብሔር ዝተገብሮ ዝተፈላለየ ስራሕ ነቦና አብርሃም ካብ ስደት ካብ ስድራ ቤቱ ክፈልዮ ከሎ ክጭቁኖ ኢሉ ዘይኮነስ እግዚአብሔር ዕላማ ነይርዎ ነዴና ሳራ ن9 ዓመት ዝኣክል ማሕፀና ዓጽ ከሎ እግዚአብሔር ብዘይፍላጥ ኣይኮነን ብጭካነ ኣይኮነን እግዚአብሔር ዕላማ ኣለዎ ዕላማ ነይርዎ ነቲ ኣብ እርጋኑ ዝወለዶ ይስሐቅ ሰዋኣለይ ክብሎ ከሎ ውላድ ከስእኖ ኢሉ ይኮነን ግን እግዚአብሔር እንታይ ኢሉ ከም ዝፈቀደ ተዛረበ ከም ዝፈቀደ ተራእየ ንሱ ከም ዝፈቀደ ረአይዎ ንሱ ከም ዝፈቀደ ፈጠረ ንሱ ከም ዝፈቀደውን ምስ በለ ብንጽህቲ ሰናይ ምግባር ብሕያውነቱ ናብኡ ኣቕረበና ተኣብ ልዕሌና ዝፍጽሞ ነገር ናብኡ ንኸቕርበና ካብ ህዝማድካ ተፈለኽ ብሎ ከሎ ጣዖት የምልኹ ስለ ዝነበሩ ንእግዚአብሔር ብፍጹም ልቡ ምእንቲ ከምልኾ እዩ ስለዚ ነዴና ሳራ 9 ዓመት ምጽባያ ብዙሕ ሓሳቂዋ ኸውን ክእል ግን ከም ታራ ኣንስቲ ኣብቲ ዓቕሚ ሄዋን ዝበፅሐቶ ወሊዳት ትኸውን ከዓ ነዚ ክብሪ ኣምላኽ ሳራ ድሕሪ 9 ዓመት ዝሞተ ማሕፀን ሳራ ህያው ዝገብር ህያው ኣምላኽ ተባሂሉ ብክብሪ ኣይምተዘከረትን ነይራ ማለት ስለዚ ከተቃልል ከሎ ታ ፅሕፍቲ እንታይ ኣትብል
بنصحت سناي حق مقبار بحياونتو نابو أقربنا إلو نسخم زفقده كأخابتون قدسات نخلو ننفس وكف كم تزقبو خم حياونتو تقبارو قلس إلو سلغالاتو እግዚአብሔር ተመስገነ ይሁን አራይ ካልወት ካብዝና ኢሎም ዘስተንተናዮ ዝተረዳእናዮ ወይ ከዓ ዘይተረዳእና እዚኣ ቁፅሪ እዚኣ ወይ ዝሓሳብ እዚኣ ሳይተረዳእና እንብሎ أنت ديتر التلات نابونا አራይ በደተር أتي نقص عسرت خلتة تأزازات ويلو عسرت تأزازات نانويل ما قرو حساب تلكم እግዚአብሔር መስገን ብጣዕሚ ዓቢ ነገሪ ቁፅሪ 45 ሕጂ ከዓ ኣነ በዘን ዝነገርካኒ 12 ትእዛዛት ኣምን እየ ምክንያቱ እቲ ደብዳቤ ክፅሕፈሉ ከሎ በበርእስቱ በቲ ዝገብሮ ዝነበረ በበርእስቱ ይፅሕፈሉ ነይሩ ማለት ንኣብነት ኣብዛ መልእኽቲ ብዚ እንታይ ትብላላ ክፍሊ 15 ትብላላ ማለት ሕጂተን ብዛዕባ ተን ትእዛዛት 10 ትእዛዛት ፅቡቅ ኣለኹም ቅዱስ አትናቴዎስ ሐዋርያው ግን 12 ግዜ እዩ መልእኽቲ ሰዲድሉ ማለት ዋላ ብቲ ማሒር ከሎ ይፅሕፈሉ ነይሩ እዩ ማለት ንነፍሲ ወከፍ ብዛዕባ እምነት ይኹን ብዛዕባ ስነ ምግባር ይኹን ብዛዕባ ስልጣን ንጉስን ስልጣን ቤተክርስትያንን ዝምልከት ነፍሲ ወከፍ ይፅሕፈሉ ነይሩ እዩ ማለት ሕጂ ንመጀመርያ ግዜ ግን መልሲ ዝህብ ዘሎ ማለት ስለዚ ሕጂ ከዓ ኣነ በዘን ዝነገርካኒ 12 ትእዛዛት ኣኣምን እየ ክብል ከሎ ተን ሐዋርያዊ ቅዱስ ዝለኣኹ ሓንቲ ካብኣተን እያ እዛ ደብዳቤ እዚኣ ማለት ካብተን 12ስ መበል 12 ሓንቲ እያ ማለት عند الله أبونا الراي እግዚአብሔር ተመስገነ ይሁን الراي ካልኦት الراي ብዝተረዳእና ዘይተረዳእና እዛ ኣበይ ዶክተር ክፍላይ ዝሓተትዋ ሕቶ ሓንቲ ብዙሓት ነገር ትጠቅም እያ 10 ትእዛዛት ደይኮነና እግዚአብሔር 12 ድዩ ዓብ ነገር እዩ ማለት እዩ الراي ካልኦት أنا مشتاي لستنتنكو ولا بونا هيوتي الراي هو تعبتنا يبي تحجزنيهم كمتي دكتور زبالوا ودكتور كفاية زبالوا إتي بطعمي زي حجة مهارات صنحنا بطعمي عمق زبالتيا بزح استيا اللوا كاب 4 زلو سقع 4 5 تنقل كم زي حجة تلوت صنحهم كستنتنا خلوسي بفقادو كل جزي خم يقوم تقولنا بنات ساعات بنات فقادنيا نحنا 5 متن هو كوينا حجي عبتي 4 3 سقع 4 5 تنكع التنقص زي سمع خنز نبره دحراجين كابزح معري قصص أنكس تايم سبب ترديوا تا حجي زي أسي كستنتنا خلوهم زلنا يس تسفل لنا إلى خستنتن ثاني حين زمسك كل جزء تقولنا يخون جد بجود خا إذا نبرة تتصحفوز أتي نجوس أسمعنا بالنيرو دحراجين كابزح رداتن كابزح دستن تردي وس نابل بخملس كله إنا نري أزلنا مو كم أو نعنا حجي زوردونا زلسي مسؤول خير تححزو سنة ثاني حمو كلهم تم أبكمو زلوا سابلو بمنخملسو تسفى قبر كم أخستنتنا ثاني حمستنا حنامو أب صحف كأنه اللي نقرنا مو علنا مالتيو أملاخسي نعود راياتري نحن أمن من الناس نحكي كم ذاتولو لازلهم نعود رايكنه هو بتا فقادون بتا ساعتون بتا جيزيونسي كن ريو خمس قلنا إلي خستنتن ثاني حمو تنكي بسون كاملو لنا بنا
على هيوت يسمعنا أتي أبوتاتنا ناي إمنت أبوتات ناي إمنت جيغانو نابلت بيت خريستيان تذكرهم سي تهيوتومي قدوساتنا تيوس كابيت ما أسرت مسوسسي ناي كبتروت دبدابي صحفي قبو نيرون تارا إبيسكوبوس ندزخون نيرو مالتي او نقص كابتز نبركو ما أسرتي سلازوت أخاني نابيت خريستياني سلازملس كانسي يمسجنا كالو خوي أني اللي قال ولا يخات صبيه مالت زبلو زلو كننتايو أنا وسيء مالت ناتي مساء مالت أخلا يكونني مخنياتو تابت خسياني أتسوقوك زلو كله ما بوتات أما حيرو أما سوقوكتي أم زلو تنابيت خريستيانات تنهاجر سبكتات قواسا زي بلن ينزلوا مالت سلازن تاي زبلو زلو أبقى 4 سلسن كم زبالكيو حجد ما ونقصيلو أزز نجارنا كخلو هيمانوت بحث بلا كان تقين تقبلونا يبلون مال مخنياتو إمنت نايحلينا قداي إذا زجلسنا لك قنعت إمنتك أنت دا أمين كالله سلازم تايزو ناب كلهم توم ما أنت تخحد أريوس كتبل كم من بابرو مسوقو كيومن زتبتنون إبيسكوبسات ملخت السدادين سلازي بديلو مات فيهم زي كونس بمنتاي مخنيات كم زسوقوقوم يها بقلت بتبعث نقرأ زلو مالتي إذا زجلسنا لك قنعت إمنتك أنت أمين كلا ناب كلهم توم ما أنت تخحد أريوس كتبل كم من بابرو مسوقو كيومن زتبتنون إبيسكوبسات ملخت السداد لناب هاجر سبكتومن من برو من كا ملسهم آمين هلا بينا ألكزابير صراحكي ألكزابير بهايلي زبل قال أملاخ هيدا حناتين زي بتبعات أملاخ تبعات أملاخ حيزهم إذا سريحهم يوم أبوتات بيت خريستيان مخان بقيعهم سلازي كبر مسقانا نعيخون أملاخ كا سامود أتعلم أنا مساهم على اللغيل كل معالتك سامود أتعلم سلازي قدس بيت خريستيان هذا قال مدر إيلو هذا قال بهر زين بلا أحد بهر እግዚአብሔር سلسة مخبل أبز بنات كله نحنا نسمع أيوة نسمع أيوة ناتو أقل زخونو نبرخات زخونو أبغزي سدومن قمرانون كم بعل لوتن كالوت زمسلو أبز بن ما يهي كم بعل نوه زمسلو እግዚአብሔር نمسكر زخون حزبية تنسيمو እግዚአብሔር مسكن اللومي بتبعات تزقبعنا خنقبر يمان نسقام كيبلنا ناب تغمي ناب شمت ناب سلطان ناب جنزب وي فرحي كي جبرناس بتبعات وتزقبعنا كنبل هيوتنا خنبلا كاب جزانا جميرنا بتبعات كنبل كم زلنا إنا كاب زمو بوتاننا قدوسان تبعاتنا مهار مالتي سلغالات وجزائر استمسجنا يهون عبنا جاري خستان إنك هيوت حبتنا Thank you أبناك اللي هو تسمعنا بدب بجاركم قالتكم لها تمسكنا الرأي كالوت زي أستنتينه كاب نايلومي وكاب زحلفة زي أستنتينه زي ترديه بفلايت ننبو زلنا تقصتات بأوريد زفترة يجمر بحدث كداني ود إتانا نببا زلنا نباب انتاي كم تبل مستطو تقصنا تحاحزنا كنريو أزيو تغمنا يكزابير مسكن سلازي زي ترديه زي أستنتينه وي زي ترد أدنن نبلو وي كان تقبايل يحجز ينبلو بلوس حسابات تلو እግዚአብሔር ብዝፈቀዶ ገይሩ ይዛረብ ክብሪ ንዚ ክርስም ይኹን እቲ ንጉስ ክምስክረሉ ከሎ እንታይ ዝብሎ ሕያውነትን ሰናይ ነገራትን ተዘክር ንስኻ ኢኻ ይዝብሎ ሕያውነትን ሰናይ ነገራትን እተዘክር ንስኻ ኢኻ ናይ ብሓቂ ፍሉይ ዝኾነ ቃላት ማለት ብዙሕ ግዜ ገሲፅካና ነርካ ኣይሰማዕናካን ነታ እኪት ስሕተት ዓርክትኻ ሓደ ኣርዮስ ዝኾነ ኣውሳብዮስ ሰሚዕና ነርና ሕጂ ድማ ግርማ መንግስተይ ኣብ ክንደት ዝበፅሓካ መከራን ስደትን
نخبرتنا أبونتن غيرك الله كبر مسكانا نعيهون كم تبعل دانيال موغس درخبو قدس أثناتيوس هوارياوي كا أبكر متنوغس موغس رهيبي كنجم براخ ولا نعتامل أختي من البات نشتي تم جمرتان تايلي الصحف نتوم زنبرنا نمزخ آخرين نتوم زي نبرنا خا كم بحدش إذا قدس هواريا أثناتيوس ننقص قسطنطينوس ود قسطنطينوس كابتز سددو سدتو مسملسو أبتز عززو 10 تأزازات كم زبالين سلازي نزيني تغيشتن 10 تأزازات زنا قزقسس كان زبلو مالين نتو نقص كأخم زبالو أو نقص ترباي سمع سلوس قدس فطرات زي مخانم أبنك ياز تقابو قدسان أبوتات زصنعوي بزعبات أقنعت هايمانوت كساع التسوقنن مسايون نبحبر نصهان إبسكوبسات كتساع التسوقن زقددكا زربا فتاويخا أو سابيوسيب نسوم انت تخحد عاركو آريوس قبل علي زبالكا سلاز تقبلكا إيخا سلقالاتو كزابير استمسقنا يخون سلازي سلطان جنزب كبري زي كون ززدار وزلو نتا أبقو بايز توسنه نا إكزابير حدنتن سلستنتن نا إكزابير ولد فزوم تبجاونتن سلاز غيره سلاز خحده نا إمنت كداي سلاز غنى أي مالك سلقالاتو إكزابير استمسقنا يخون حرايز غنى حسابات ويحطون تلنا قرب دقائق قالوا أنا نتقملن نابز خلو زرزر كرم متاو يحسر رابيل خون أقرأ خلو أنت عزبل أو كتر شوعته كم بحدش أونغوس قويتانا إس كريستوس فطر كم زي كوننا أمن نتارخست إمنات اتخا حدا أريوس كريستوس فطريو زبلون نوغزالون سلاز مسدد يوم أبتحكى إمنات سلاز عمنا نتزي كانوا عمنات ناي أريوس كا سلاز وغزاني مالن الرئيس الغالات وزعبير تمسكنا يخون ألوانا قرب جزينا جستنتنا يوي حتى ويريتو انت لنا بزتخ على متن كاني اجي نحنا انت لنا املاق انت فقدو 20 شعتنا معراف 20 شعتنا انجمر اقدمنا ام بيبنا انت مسينا خات حسابات ازي يسفحمو جزيه ترخيبنا خاك ادمي ابز غباي ممصانا ام بيبنا يخن مسخا نزخاخر الراي زغونه حسابات زغونه حتو زغونه استنتنكم انت اللي قبلين دحر زي بلناغن ابونا ابي ملاك سلام قال معدان غيرهم بصلوت كعازولنا نبونا ناب عود محرت بخبري يعدم አራይ ክብረነ ምስጋናን ንኣምላኽ ይኹን
كما هي ويلكم كما يمسكم كلكم أبتا قصري 4 نسو كم زفقده تزاربه نسو كم زفقده ترأيه نسو كم زفقده خاء رأيوه نسو كم زفقده فتره نسو كم زفقدون بنصت سناي مقبار بحياونته نابو أقربنا نسو كم زفقده خاء أبتم قدسات نخلو لنفس وكف كم تزقبؤه كم حياونته تقباراتو قلسه أبزن حصرتي مسمر نتا كم زفقده تبل شدشتا قزيه قليس هو الله مخنياتو أملاخنا كم زفقده يقبر كم زحاسبه يفتصم كم زدليون يكاناون ايو أبتا قصري 4 كابتن أنتي تنببتلنا مزمور داويت مزمور 115 قصر 3 أملاخنا أب سمايات الله زدلي خلو يقبر ايو كبرين مسكانان نأملاخ يكون كل زدليو قبر يكألني كل زدليو كفصم يكألني زدليو زقبر زحاسبو زفصم اجزي أبيهر طرح ايو نحنا كل زدلنا ايو نقبر اين خألنينا أب كل زحاسبنا ايو ونكن فصم كل ذا حسبنا يمكن في السماء خلنينا أملاكنا أب سماياتيو زدلي كل يقبر كم زفقدون كله يكانون ايو اما نحنا نتي أب سمايات زلو زدلي يدما كله زقبر إنا إن ملخ ويدما أملاخنا النبلو هذا جزء كمزي كنش النب تسفخم زي بلنا كتصبنا كم ودعتا علم قرنا النريئو صباح كالم معلت مخانا تسفى نقرز إذن انت دعيلنا نتزدليو كل زقبر أملاخ انت دعا بلبي ناتكاية إلنا قريبنا يو كنش النق ون أين خلن إنا من يتسلم تا أملاخنا زدليو كله يقبر أيو أما حجون كابزن حنا انتا إنا النمهار انتا دعيلنا أملاخنا زدليو كله يقبر يو زي حسبوا يفتسمي أما كل زدليو كل كخونا اللي يزمنيو كل زي حسبوا دما نابيك قد فلن نخن بلا لنا نابتي كل زقبر أملاخ نابت كل زقبر أملاخ صورنا تدربينا يو دليتنا تنقيرنا يو دما أملاخنا صورنا خصور دلنا يو قبرلنا
زحسبنا يخفت سمنا اتخونا لنا ندلي دما كخونا لنا يخئل يمو كله نجرنا كله ندليو نابت كله نابت زدليز قبر أملاخ ندربيو كنبل كلنا جن بمنتاينا بإمنات بزي إمنات سوينا كنسمع تزاربنا كنفري قوينا كنقدم زريئنا كنبقل أين خئلن إنا نتزدل يزقبر نتخل زدل يزقبر أملاخ آميننا كل نقرنا ناقو انتو قرنا يقن نخلو مفتحي نخلو دماء موصل له أملاخنا مو إزد مسل أملاخي زلنا مو كل نقرنا دماء نابت كل زدل يزقبر أملاك ندربيو أملاخنا نخلنا امنات وسغنا سلا كله እግዚአብሔር አምላክና ምስጋና ይብጽሐዮ እሞ መደብና ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል ምንት ሰላም ዝጽለ ጸሎት ከም በሓድሽ ኩሉን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምንት ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምንት ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና نحن زودلنا بدلهم كم زحدقنا لهم بدلنا أنسانا دقلنا كوكفاد احنا نمبر فتناي تأتونا من قسن خايدن كبر نزل علم نتكاي ما أمين وزتي مريم بناي قدس جبريل ملاك سلامتا سلام لك الله حنا غدن قليخي بسقاخون دنقليخي أدي جابير تبعات قويتا سراوي السلام لك الله سخكوان السبرغتي خي فركر سخون برغيو وملي تتسقى جابير مساخيو وفست دس والكي أتيات ناصر يلنا نفتو الدغي يذكر سوس منتانا محرات لمن لنا أمين ونقول تعجيا بهر من كان مال كان لنا ونقول سلام هبنا كله كان خمو وأجزابير أطرينا سجاخو نفسنا جكان نفلت بعد أملاخ يبلنا قدسم كان سمن سوعنا لنا أب سماز الله كان سلام قبل نفس كلنا عدر أب زعل من زون بارنا سلام حلو كل مرة سوى السلطان بقدسم كان سلام حبهم أب زريانا نزلوا مكان تعذاب كان مخرهاب أما تعاونان مصانا نزلوا قراوتنا بكل سلام حلوهم بهدعون بعنعون كوات كنبرن كل سنة يملك خدمة ناخان إزيابير بنفرح بحياونات كنركبن بكريستوس مسؤول من فاز قدسن بس كان عن صنعتهم بؤذر لك على من كل ساعة نزل عالم أمين قدس إزيابير أملاخنا سلا كله تمسجن صلنا أيها صلوات دلائي خطرقبو لمنكو وهبكم معزوكو حكو حبلو فتاكم تدليوان تمنيوان زبلاكم زغن لكم أمانوس لزبال كاننا إن دليوان نمنيكم زغن لنا أميننا إنا نبقى نقرب زلنا أملاخنا صلاتنا سميع خادمة إن دليوان إن منيان كله أسلت ألنا حسابنا فتصمنا دليو سماوين دليو تقمنا دليو زل على ما وكخون مو تندليو دما قبر لنا إذا مهارو صنحنا قال كادم أملاخنا نتي نايتبعات أبو علم بملأ أنصار كاخوين عيلم تسفاق أرسوو عتقو منفسو عتقو خزلق ندحريت كملس نزق على زي مسبلوو أمينو إتعانى زملخو إتعانى زي أقل قاليو عب سمايا زلو كل زدلي زقبري مو أنا دما نعلم بملئتان بيني عن صارائي إلو بتبعات بإمنات دو زبالي أبو نسو زبالو إنا نمهار زلو نامو إتنسو
ዝሓለፎ ክንሓልፍ ከምቲ ንሱ ዝፀንዖ ድማ ክንፀንዕ ንዓና እውን ሓይሊ ሃበና ቅዱስ እግዚኣብሔር ኣምላኽና ስሙ ጥዒምና ዘይኮነ ኣትናቴዎስ ክንብል ኣትናቴዎስ ዝገበሮ ክንገብር ከምቲ ኣብ ቅድሚኻ እሙን ሓዋርያ ኮይኑ ተረኽበ ንሕና ድማ ንቅዱሳን ክንዝክር ከለና ካብ ቅድስንኦም ቅድስና ካብ ተግባሮም ድማ ተግባር ክንምሃር ኢልና ኢና እማ ኣምላኽና ንዓና እውን ካብቲ ንዓታቶም ዘፅናዕኻዮም ኣፅናዓና እሞ ሳቶም ዝሓለፍዎ ክንሓልፍ ሓይሊ ሃበና ስለዚ ጉባኤ እዚ ተመስገን እዚ ጉባኤ እዚ ኣምላኽና ናብ ሰማይ ዘጠምተና መወዳእታና ፀቢቑ ድማ ኣብ ጉባኤ ቅዱሳን ኣብ ላዕላይ ሰማይ መፀንበሪ ግበረልና ቅንያቱ ቅንያት ትንሣኤ እሞ ሕልናና ዝባራበረሉ ደኸምና እንሕይለሉ ካብ ሞት ግብሪ ናብ ያው ክብሪ ካብ ግብሪ ሓጢኣት ናብ ግብሪ ፅድቂ እንሰጋገረሉ ግበረልና ሰላም አውዒልካ እናእኻ ነመስግነካ ሰላም ድማ ሕድረና ኣብ ጭንቂ መከራ ኣብ ፀበባ ኣብ ሓዘን ኣብ ጥምየት ኣብ ሕማም ዘለዉ ድማ እግዚኣብሔር ኣምላኽና ንኩሎም ከከምቲ ዘድልዮም ገርካ ርህወሎም ሰላም ውዕም ናይ ፅባሕ ሰባት ግበረና ናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኸ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይስረይ እግዚእና አምላክና መድኃኒነ ኢየሱስ ክርስቶስ ካኒከ ከናሰረ ኃጢአት ደምሳሲ አበሳ ሁሉ ደብሩ ከሳቴ ብርሃን አንቱም አብየ ቀናት ዋዊ ዲያቆናት ጡራን ሳይርጎ ጸናት በበስምክሙ ኩንፍታነውን ጻህነ ይረስየንስ ክልዋን ስሜት ዚዮ መሐረነ ክርስቶስ መልዓ ሰተኸልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ ሰተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ግዜኩም ይባርኽ ብሩኽ ለይ ትግበረልና الهوت اسمع لنا አሜን تسأل صلوت تمهللنا يوم مهللا أو كلمة እግዚአብሔር عريقو معات زقرر محرت زورر يقبرلنا استمهرنا يتمرتها سلاسان سسان مئة سنة فرفريو كندحنلو كنقلقللو كنقللو كنصدقلو نا እግዚአብሔር ቅዱስ ፈቃድ ይሁንልና ሁሉኩም ህዝበ እግዚአብሔር ግዚኹምን ስራሕኩምን ኣወሃሂድኩም ነቲ ቅዱስ ቤተ ክርስቲያን ትህቦ ኣገልግሎት ብጥብዓትን በአንቃድዎን ክትከታተልዎ ዘምስኹም ከዓ ትብሕቡእ ዝርኢ እግዚአብሔር እሴተ ጻድቃን ኣስበት ውህታን ይኽፈልኩም ትብል ቅዱስ ቤተ ክርስቲያን ከምቲ ክሳብ ሰዓት እዚ ብድሓነ ሰላም ማዕቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቃዱ ስለ ዝኾነልና ከዓ ንዝመፅእ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚአብሔር ቅዱስ ፈቃድ ይኹነልና ሰላም ለይቲ ነቶም ለይትና ሰላም መዓልቲ ከዓ ነቶም ሕጂ ዝወግሓልኩም ዘሎ بسلام يرحبنا سلام አሜን አቦና ብጣዕሚ ፅቡቅ ተማሂርና ቴንኪዩ ቃል ሂወት የስማዕ ለና ኩልኩም ድሓን ሕደሩ آمين آمين نقول لنا قال هو يسمع لنا
ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን። ቃለ ህይወት የስማዓልና ብሩኽ ለይቲ። አሜን አሜን። ንኩላህና ቃለ ህይወት የስማዓልና እግዚአብሔር ተመስገነ ይኹን። አሜን። ቃለ ህይወት አቦና ዓትደሩ ኩልኩም እግዚአብሔር ይስጥልን። አሜን አሜን። ለዋም ለይቲ ሰላም ለይቲ ንኩላህና ብሰላም ይረኽበና። አሜን ቃለ አሜን ህይወት የስማዓልና ብሩኽ ለይቲ ብቶና አገልግሎትኩም ይባረኽ። ብሰማዕና አሜን ከነብረሉ እግዚአብሔር ይርዳእና። አሜን አሜን። ቃለ ህይወት የስማዓልና ንኩላህና